ኣሰላሙ ዓለይኩም ወራህመቱላሂ ወበረካቱ። ሰላም ዝኸበርኩም ተኸታተልቲ ነጃት ቢዩቲ ቻነል። ንሎሚ ሒዘልኩም መጽየ ዘለኹ ኣብ ኩሉ ገዛ ብዝርከብ ትሕዝቶ ጌርና ንመጻዕደውን መብርህን ቆርበትና ከምኡ እውን ንምጭምዳድ ከሕውየልና ዝኽእል ቀሊል ትሕዝቶ እየ ሒዘ መጽየ ዘለኹ። ቅድሚኡ ግን ላይክ፣ ሼር ከምኡ እውን ሳብስክራይብ ትገብሩ ዘለኹም ኣዝየ የመስግነኩም። ሳብስክራይብ ዘይገበርኩም እውን ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። ሕራይ እምበኣር ነዛ ናይ ሎሚ ኣገዳሲት ማስክ ዘድልየና ቀንዲ ትሕዝቶ ጸባ ባውደር ወይ ከዓ ኒዶ እዩ። ኒዶ ወይ ጸባ ባውደር ንቆርበትና ብዙሕ ጥቕምታት እዩ ዘለዎ። ንሱ ድማ መጻዕደዊ ወይ እውን መብርሂ ቆርበት፣ ካብ ጸሓይ ንዝሃረሞ ቆርበት ከምኡ እውን ንምጭምዳድ ከድሕነና ይኽእል እዩ ማለት እዩ። ንሎሚ ብኒዶ ዝስራሕ ዝተፈላለየ ማስክታት ክንሰርሕ ኢና። ካብኡ መሪጽኩም ወይ እውን እቲ ዝሰማማዓኩም ከምኡ እውን ኣብ ገዛ ብዘሎ ነገራት ክትጥቀሙሉ ትኽእሉ ማለት እዩ። ኣሰራርሓ ናይዛ ማስክ እዚኣ ቀሊል ኮይኑ ኩሉ ካብ ኣብ ክሽነና ዝርከብ ነገር ኢና ክንሰርሖ። ለውጡ እውን ኣብ መጀመርያ ምጥቃም ክንሪኦ ንኽእል ኢና። ሕራይ ናይ መጀመርያ ንሰርሓ ማስክ እምበኣር ዘድልዩና ነገራት ክልተ ማንካ ኒዶ፣ ፍርቂ ድንሽ ዝበሰለ ማለት እዩ፣ ኣብሲልና ጨፍሊቕና ከነዳሉ ኢና። ክልተ ማንካ ነሻ ወይ እውን ኮርን ፍላወር ናይ ዕፉን ሓሩጭ ማለት እዩ፣ ክልተ ማንካ ከድልየና እዩ። ከምኡ እውን ቁሩብ ጸባ ፈሳሲ። እዚአን ብሓንሳብ ላዕጢጥና ክንጥቀመለን ኢና። ንገጽና ዘይቲ ዘለዎ ገጽ ወይ እውን ኦይሊ ስኪን እንተኾይኑ እውን ቁሩብ ጽማቕ ሌመን ክንውስኸሉ ንኽእል ኢና። ደረቕ ቆርበት እንተኾይኑ ድማ ዝኾነ ዓይነት ዘይቲ ንውስኸሉ ማለት እዩ። ከም ዘይት ዘይቱን፣ ዘይት ስምስም ወይ እውን ዘይቲ ኣርጋን ከምኡ እውን ዘይቲ ሎዝ ዝመረጽናዮ ማለት እዩ። ቁሩብ ነእትወሉ። ከምኡ እውን ኣክንድታ ጸባ ፈሳሲ ቁሩብ ርግኦ ጌርና ክንለጥጦ ንኽእል ኢና። እዛ ማስክ እዚኣ ን3 መዓልቲ ጥራይ ዝኣኽለና ኢና ክንሰርሕ ንኽእል። ካብኡ ኣብ ዝሑል ቦታ ከነጽንሓ ንኽእል ኢና ን3 መዓልቲ ማለት እዩ። ድሕሪ 3 መዓልቲ ለውጢ እንተዘይኣምጺእና እውን ካልኣይ ብኸምዚ ኣገባብ ን3 መዓልቲ ዝኸውን ነዳሉ። ሕራይ ንዝቐልጠፈ ውጽኢት ክልተ ግዜ ኣብ መዓልቲ ንጎን ምሸትን ክንጥቀመላ ኢና። ኣብ ጽሩይ ገጽና ከምኡ እውን ክሳድና ኣብ ከባቢ ዓይንና እውን ክንለኽዮ ንኽእል ኢና። ስጋብ ዝነቅጽ ጸኒሕና ብለበጥ ዝበለ ማይ ክንሓጽቦ ኢና። ኣብ መወዳእታ እውን ብማይ ዝሑል ጌርና ንለቕልቖ ማለት እዩ። ሕራይ እታ ካልኣይቲ ማስክ ድማ ዘድልዩና ነገራት ክልተ ማንካ ኒዶ ምስ ሓንቲ ማንካ ማእል ወርድ ወይ ሮዝ ወተር ማለት እዩ ጌርና ክንልዕጥጦ ኢና። ኣብ ጽሩይ ገጽ ለኺና እውን ስጋብ ዝነቅጽ ጸኒሕና ምስ ነቐጸ ብለበጥ ዝበለ ማይ ጌርና ክንሓጽቦ ኢና ማለት እዩ። ኣብ መወዳእታ እውን ከምቲ ልሙድ ብማይ ዝሑል ጌርና ንለቕልቖ። ሕራይ እዛ ማስክ እዚኣ እውን ዘይቲ ንዘለዎ ገጽ እንተኾይኑ ቁሩብ ጽማቕ ሌሚን ክንውስኸሉ ንኽእል ኢና። ሕራይ ልክዕ ሳልሰይቲ ልክዕ ናታ ማስክ ከዓኒ ክልተ ማንካ ኒዶ ምስ ቁሩብ ጸባ ፈሳሲ ጌርና ላዕጢጥና ብኸምዚኣ ኣገባብ ንጥቀመላ ማለት እዩ። ሕራይ እዘን ዝሰራሕናየን ማስክታት ንኹሉ ዓይነት ገጽ ዝጠቕማ ኮይነን ንቆልዑት እውን ክንጥቀመለን ንኽእል ኢና ማለት እዩ። ወላ ሓደ ሳዕቤን የብሉን። ሕራይ እምበኣር ተኸታተልቲ፣ ብዘቕረብኩልኩም ዓጊብኩም ክትኮኑ ተስፋ ይገብር። ብኻልእ ቪድዮ ስጋብ ዝመጸኩም ሰላም።